ኢየሩሳሌም የምስግን ህመምሲኹም ተኸታተልትና ናብ ፈላማይ ዜና ሰጊረ ኣብ ከተማ ሽረ ዝሳለጥ ዘሎ ሻምፒዮና ቅድድም ብሽክሌታ ብውድድር ውልቀ ክሮኖሜትር ሎማዓንቲ ቀፂሉ ተኻይዱ ብሽክሌተኛታት ስራሕቲ ንግዲ ጉና ድማ ደምቂዮም ውዒሎም ኣለዉ። ኣሮን ታደሰ ሜዳልያ ወርቂ እዩ ዝወሰደ ብሽክሌተኛ ኮይኑ ኣሎ። ምርስ ሃይለ ካብ ከተማ ሽረ እንዳስላሰ ዝለኣኽልና ፀብጻብ ኣሎ ስዒቡ ይቐርብ። ኣብ ከተማ ሽረ እንዳስላሰ ይካየድ ኣብ ዘሎ ቅድድም ብሽክለታ ሻምፒዮና ዕለተ ሰኒ 4 ኪሎ ሜትር ዝሸፈነ ርሕቀት ኮርሶ ደቂ ተባዕትዮ መስመር ሽረ እንዳባጉና በፂሓ መልሲ ናይ ውልቀ ክሮኖሜትር ውድድር ኣሳሊጡ ኣብ ሰዓት 43.5 ኪሎ ሜትር ዝተጓዓዙ ተቀዳደምቲ ኣሮን ታደሰ ካብ ጋንታ ስራሕቲ ንግዲ ጉና ቀዳማይ ደረጃ ብምውፃእ ተሸላሚ ሜዳልያ ወርቂ ኮይኑሎም። ካልእ ኣባል ጋንታ ስራሕቲ ንግዲ ጉና ዝኾነ ኣማኒኤል ተክለ ሃይማኖት ካልኣይ ደረጃ ብምውፃእ ተሸላሚ ሜዳልያ ብሩር እንትትኸውን፣ ሬድዋን ሳልሕ ድማ ካብ ጋንታ ፋብሪካ ኣዲስ መድሓንቲ ወልዋሎ ሳልሳይ ደረጃ ብምሓ ሓዝ ተሸላሚ ሜዳልያ ነሓስ ኮይኑ እዩ። 4 ኪሎ ሜትር ዝሸፈነ ውልቀ ክሮኖሜትር ዝነውሐን ፈላማይ ውድድር ምዃኑ ዝገለጹ ተቃደምቲ ኣሮን ታደሰን ኣማኒኤል ተክለ ሃይማኖትን በቲ ውፅኢት ሕጉሳት ምዃኖም ግን ገሊፆም እዮም። ወደሳል ውድድር እንዲዩ ያው ክሮኖሜትር 4 ኪሎ ሜትር ተወዳዲርና ንፈልጢ ንመጀመርታ ግዜና እዩ። ደሳሊ ውድድር ነይሩ። ያው ንቀፃሊ ናይ ክለብ ክሮኖ እኒኦ ናይ ውልቀ ለኒኦ ያው ከምዚ ጀሚርና ኒና ብቃወት ክንፍፅም ኢና ልልግነት ኣለኒ። ዝነውሐ ክሎ ሜትር ኢለ እዩ ብውልቀ ስለለኾነ ናይ መጀመርያ ውድድርና እውን ብውልቀ ታይም ትርያ ማለት እዩ እና ፈታኒ ውድድር ነይሩ። ሓሪፍ ነይሩ። ዕንቅፋት ነይርዎ እቲ ናይ ትራፊክ ግድን እዩ እውን ተን መኪና ካብ መጀመርያ ጌጋ ነይሩ። በቃ ከም ጋንታ እውን ብደንብ ተዘጋጅና ኣለና ብዘለና ንሕና ሬዲና ኢለይ ዝግምት ኣነ ማለት ነቲ ጋንታ እውን መስመር ሽረ እንዳባጉና ፀዓቅዝ ተሽከርከርቲ ዝነበሮ ምስቲ ምዃኑ ኣብ ቅልጣፈ ተቃዳምቲ እቲ ሓደ ካብቲ ካልእ ዘለዎ ናይ ግዜ ኣፈላላይ ንምፅባ ኣብ ዝገብሮ ንሕንሕ ኣሉታዊ ፅልዋ ከም ዝነበሮ ዝገለፁ ኣሰልጣኒ ጋንታ ስራሕቲ ንግዲ ጉና ንጉሰ ገብረ ዮሃንስን ዳይናት ውድድር የማነ ገብርን ብወገኖም ንቐፃሊ ክእረም ከም ዝግባእ ድማ ይገልፁ። ናይቲ ውድድር ምካያዱ ወረድ ነዊሕ ዝበለ ግዜ ሲ ዝነበርና ውድድር ስፖንሰራት ተረኪቡ ምካያዱ ዓብዪ ነገር ነቲ ከተማ ንምቅስቃስ ናይ መወዳእታ ውድድር ምስቲ ምዃኑ ከተማ ሽረ እውን ምስቱ ናይ መንእሰያት ምፍሎም ምዃኑ ከም ዓብዪ ጎድኒ ፅቡቕ ጎድኒ ወሲድና መጨረሻ ከዓ ኣብቲ ምድላው ከዓ ምስቱ ዘለና ንሕና ናይ ቦታ መልክዓ ምድሪ ንገለን እቲ ኪሎ ሜትር ብዙሕ ዝበለ ይመስለኒ ንሱ ዝፈጠሮ ሳይድ ዲፌክት እንደገና ኦልሬዲ እቲ ፅርግያ ስለ ዝነውሐ ነቲ ናይ ህዝቢ መኪና ዓፂኻ ንምውድዳር ኣፀጊሙ ማለት እዩ። ወረዳ ኣብዚኣ ቀብሩ ክፍተት ተፈጢራ ነራ ማለት እዩ። ኣብዚኣ ያው ናይ ምቅንጃይ ቅርቡ ክፍተት ተፈጢረ ነይሩ። ብዝተረፈ ግን ያው ፅቡቕ ውድድር ነይሩ ክብል እየ ዝኽእል። ፀዕቂ ዘለዎ ትራንስፖርት እዩ ነይሩ። ኣብቲ ናይ ትራንስፖርት ምትሕልላፍ ንእሽተይ ፀገም ነይርዎ። ኣብቲ ፀገም ምንባሩ ኣብቲ ናይ ምእታውን ምውፃእን ተወዳደርቲ ንኸየቸግራና ብዝብል ብትንፋስ ዘለዎ ንእሽተይ እንዳሰደድናተን ትራንስፖርት እውን ሕብረተሰብን ብግቡእ ክግልገል ስለ ዘለዎ ኣብ ቀፃሊ ካብዚ ናይ ሎም መዓንቲ ተማሂርና ምስቲ ናይ ፀጥታ ዘሎ ሕብረተሰብ ተናቢብና ንፅባሕ ናይ ዝካየድ ውድድር ግን ካብ ናይ ሎም መዓንቲ ዝሓሸ ውድድር ክንመርሕ ኢና። እቲ ውድድር ዕለተ ሰለስ እውን እንትቐፅል 30 ኪሎ ሜትር ዝሸፈነ ናይ ደቂ ኣንስትዮ ውልቀ ክሮኖሜትር ድማ ከሳለጥ እዩ። ጋንታታት ትግራይ ተጋሩ ተፃወቲ ኣብ ምብቓዕ ዝጀመርኦ ስራሕ ተጠናኺሩ ክቕፅል ከም ዝግባእ ተፃወቲ ወልዋሎ ዩኒቨርስቲ ዓዲግራትን ስሑል ሽረን ተዛሪቦም ኣሎ። ኣብ ከተማ ዓዲግራት ኣብ ዝተሳለጠ ፀወታ ክልቲኦን ጋንታት ድማ ብዓወት ስሑል ሽረ ተዛዚሙ ኣሎ። ሚክያስ ዝተፈረ ዝለኣኸ ፀብጻብ እዩ። ብክብሮም ተስፋ ይቐርብ። ናይ ሶሚ ዝዓበየ ፀወታን ፅቢት ዝተገበሩሉን ኣብ መንጎ ጋንታት ወልዋሎ ዩኒቨርስቲ ዓዲግራትን ስሑል ሽረን ኣብ ከተማ ዓዲግራት ዝተካየደ ፀወታ ብዓወት ጋንታ ስሑል ሽረ ሓደ ንባሩ መፈፀምታ ምርካቡ ስዒቡ ዓወት ዘመዝገበ ስሑል ሽረ ነጥባ ናብ 27 ክበቢላ ደረጃ ድማ ካብ 30 ናብ ካልኣይ ደይባ ኣላ። እቲ ዝተካየደ ፀወታ ተማዋጣ ንብቃ ዝሰራየሉን ዝሐሸ ፍሰት ኩዕሶ እግሪ ከም ዝነብሩ ድማ ተፃወቲ ክልቲን ጋንታት ሰሎምን ገብረ ክርስቶስን ተክሊ ፀጋይን ይዛረቡ። ሓሪፍ ፀወታ ደስ በሃሊ እዩ። ንኩሉ ተመጣጣኒ እዩ ነይሩ። ሓሪፍ እዩ ፀዋታ ፅቡቕ እዩ ነይሩ። ፅቡቕ ንሕንሕ ዝነበረ ፀዋታ ነይሩ። ሓደሓደ ግዜ ብርኩዕሰ ዕድል እዩ ሸረፍ ስዕሩ ኢሎም ዶ ከም ተፃወቲ ስሑል ሽረ ውፅኢት ሒዞም ካብ ሜዳ ንምውፃእ ብዘርኡ ፃዕሪ ሕጉስ ምዃኑ ዝገለፀ ድማ ኣሰልጠኒ ጋንታ ስሑል ሽረ መብራቶም ፍሳ እዩ። እቲ ውፅኢት ሒዝካ ንምዕቃብ ዝገበርዎ እንቅስቃሴ ሰለስተ ነጥ ትጫወታ ዋላ መርቂ ተዘይኮነ ዝድለ ነጥ ሒዝና ንወፅዕ ክኢልና ኢና። ኣውሎዋሎ ተጫወቲ ኣሰልጠንቲ ፅቡቕ ቲም ፅቡቕ ጋንታ ነይሩ።
ጥበብና ተመለም ነው አሪፍ ጨዋታ ነው። ጋንታ ትግራይ ሳተፋሉ ዘሏገት ማት ዋንጫ ባንክ መሳ ብሉጻ ተጋሩ ተጻዋትን ምፍራይ ዘኸል መኻኑ ዛረቡ ተጻዋቲ ወልዋሎ ትግሪ ጸጋይነ ስልጣነ ጋንታ ስሁል ሽርማ ብራቶን ፍሳን በፍላይና በፕሪሚየር ሊግ ኢትዮጵያ ሰመለሳ ጋንታ ተጋሩ ተጻዋቲ ጀምሩ ዕድል ማብ አጥናኺረን ቅጽላይ ግባይ ብሉም ተጋሩ ተጻዋቲ ብዙሓት ለወየ ያው ዘዝ ተተን ናይ ትግራይ ክላት ያው ተጋሩ ተጻዋቲ ፍቀማ ኸላሎን ካፍቲ ዘሐለፈ ማሃራ ኸላሎን ድምቀቱ ነት ፕሪሚየር ሊግ ንፈልጠይና ናይ ሰለስተን ክለባት እንዳሃለዋ ነት ናይ ኢትዮጵያ ፕሪሚየር ሊግ ድምቀት ነይረን ማመታው ዝካ ብዘለጸ ክንቀርብና ዝብል ተስፋለኒ አንደኒ ንግድማት ዋንጫ ባንክ መሳ መቅለ 71 ደርታ በ37 ነጥብ ቀዳሚ ትኩይና ተመረህ ሱን ሽረብ 27 ነጥብ ወልዋል ዩኒቨርሲቲ አድራድ ድማ በ26 ነጥብ አብ ከላንሳ ሳይን ደረጃ ይርከባም ናብ ጋንታ ወልዋል ዩኒቨርሲቲ አድግራት ጥምት ሐብሬታን ተንሰገር ጋንታ ወልዋል ዩኒቨርሲቲ አድግራት መጻመት ማለትውን 2017 ዓመተ ምህረት አብ ግጥማት ፕሪሚየር ሊግ ኢትዮጵያ ንምስታፍ ዘኸላ ቀድመ ምድላው ትገብር ከም ዘላገል ይጻላ ያሬድ ገብረ እግዚአብሔር ካብ ሃገራውን አህጉራውን ውድድራት ርሒቕን ፅንሓ ጋንታት ኩዕሶ እግሪ ትግራይ ካብ 2017 ዓ.ም ጀሚሩ ኣብ ፕሪምየር ሊግ ኢትዮጵያ ከም ዝሳተፋ ዝፍለጥ እዩ እዘን ጋንታት ምስታፈን ንተፃወትን ስሞያ ስፖርትን ናይ ባዕሉ ኣውንታዊ ግደ ዘለዎ ኮይኑ ብፍላይ ድማ ተጋሩ ተፃወቲ ዓቕሞም ዘርእየሉን ተናሓንሕቲ ዝኾኑሉ ክኸውን ተፅቢት ይግበር 2017 ዓ.ም ኣብ ፕሪምየር ሊግ ኢትዮጵያ ካብ ዝሳተፋ ጋንታት እታ ሓንቲ ጋንታ ወልዋል ዩኒቨርስቲ ዓዲግራት እያ እታ ጋንታ ንመፅእ ዓመት ትገብሮ ምድለዋት ካብ ሕዚ ጀሚራ ተካይድ ከም ዘላን ዋንጫ ባንከን በሳ ውን ኣብ ምድላው ታጋንታ ናይ ባዕሉ ግደ ከም ዘለዎ ሓለቓ ጋንታ ወልዋል ዩኒቨርስቲ ዓዲግራት ኤፍሬም ሃይለማርያም ገሊጹ ብጦርነት ምክንያት ካብዚ ነገር ዝወፅና ነርና ሕጂ ግን ኩሉ ተፃዋታይ ምድላዋቱ ብፅቡቅ ደገና ስርሐ እዩ ዝተፈላለየ ምንቅስቃሳት እውን ተጀሚሩ ኣሎ ስፖርተኛ እውን ስነልቦንኡ ኣብ ፅቡቅ እዩ ዝርከብ ወይዘ ወይ ዚ ሕዚ ዘሎ ናይ ኣንበሳ ባንክ እውን ፅቡቅ ሞራል ኮይኑዎ ኣብ ፅቡቅ ነገር እዩ ዝርከብ ያው በርቲዕና ስርሐ እዩ ዝርከብ ኣብ ፕሪምየር ሊግ ኢትዮጵያ ዘሎ ልምድታት ብምዕዛብን ከምኡውን ዝበዝሑ ተፃወቲ ካብ ከባቢና ብምምፃእን ነቲ ሊግ ምድላው ክንገብር ኢና ዝበለ ድማ ኣሰልጣኒ ጋንታ ወልዋል ዩኒቨርስቲ ዓዲግራት ሃፍቶም ኪሮስ እዩ ዝሓሸ ጋንታ ሒዝና ንምምፃእ እውን ክንሰርሕና ኢሉ ኣሎም ዝበዝሐ ፐርሰንት ብናይ ባዕልና ብናይ ከባቢና ብናይ ተጋሩ ተጫወቲ ንዘጋጀወሉ መድረኽ ምክንያቱ ነቲ ሊግ ዝምጥን እቲ ሊግ እውን ርሒቕና ስለ ዘለና እንታይ ይመስል ዓይነት እንቅስቃሴ ይድልዮ ናይቶም ቆልዑ ኣቋም እንታይ መስለ ዝርእዩልላይና ኢና ናብ ከምኡ ዓይነት ዝተስተኻኸለ ነገር ኣስተኻኺሎም ሲፋ ብዝኾነ ፅቡቅ ተናሓናሓይ ጋንታ ሒዝና ክንመፅ ኢልና ተስፋ ይገብር ማለት እዩ ተጋሩ ተፃወቲ ነቲ ዝፍጠረሎም ዕድላት ብምጥቃም ክደምቁ ይግባእ ኢለ ከመሰልጣኒ ይፅውዕ ዝበለ ኣሰልጣን ሃፍቶም ኣመራርሓን ደገፍትን ጋንታ ወልዋል ዩኒቨርስቲ ዓዲግራት ተናቢቦም ብቕልጡፍ ናብ ስራሕ ክኣትዉ ፀዊዑ እቲ ዘሎ መድረኽ ተጠቒሞም ናብ ዝሓሸ ደረጃ ንባዕሎም ነይተሰቦም ዝቕልሉ መድረኽ ተዘጋጅሎ ንዑ ዝግጅ ንክኾኑ ካልኣይ ነቲ ኣመራርሓን እቲ ደጋፊ ዝናይ ቀደም ነበረ ወልዋሎ ንምምላስ ትደጋፍን ከም ደጋፊ ማሕበር ናብቲ ትኽክለኛ ኣቋም ንክምለስ ተመራርሐም ትኽክለኛ ኣመራርሓ ኮይኑ ንቐፃሊ ነቲ ጋንታ ዝጠቀም ነገር ምስቶም ዘለዎ ኣመራርሓ ተመኻኺሮም እንታይ ይኣክል እንታይ የድሊ ዝብል ፅንዓት ይገብሩ ስለ ዘለዉ ብኡ መሰረት ተለይሎም ግን ናብ ስራሕ ኣትዮምስ ናብቲ ዝድለ ዳይረክሽን ንኸቕምጡልና ብተስፋ ንፅበ ማለት እዩ ሓለቓ ጋንታ ወልዋል ዩኒቨርስቲ ዓዲግራት ኤፍሬም ሃይለማርያም ንኣባላት ኣሰልጠንትን ደገፍትን ብሓፈሻ ንተወለድቲ ከተማ ዓዲግራት ኣመስጊኑ እዩ ብሙሉኦም ኮቲታብ ክነመስግን ደሊ እቲ ቦርድ ኣባላት ተካልእ ዘለውን ብተካልኦ መጠና ተሓገዘና እዩ ዝርከብ ያው ሃፋትም ኣለው ግግለሰባት ኣለው ብዙሕ በሉ ኩሉ ኮታስ ክነመስግን ደሊ ብዝበለፀ እውን ንደጋፊና እውን ክነመስግን ደሊ ማለት እዩ ጋንታ ወልዋል ዩኒቨርስቲ ዓዲግራት ምስ ስሑል ሽረን መቐለ 70 እንደርታን ብምዃን ክሳብ 2013 ኣብ ፕሪምየር ሊግ ኢትዮጵያ ተሳትፍ ምንባራ ዝዝከር እዩ ዜናታት ስፖርት ቴሌቭዥን ትግራይ ኣብ ምክትፃል ፀኒሕኹም ንዝነበረኩም ምክትፃል ካብ ልቢ መስጊነ ናብ ኢየሩሳሌም ክመልሰኩም ሰናይ ግዜ